ኣብ ዝሓለፈ ሰሙን ከም ዝተኸታተልኩሞ፣ ሞያውያን ብዛዕባ ተኸታታሊት ድራማ በርሀ በዓርስቲ ተኸታቲሎም እንታይ ዓይነት ርእይቶ ሂቦምና ምንባሮም ተኸታቲልና ነርና ኢና። ብዘይካዚ ተዓዘብቲ እውን ኣብታ ድራማ ዘለዎም ሓሳባትን ርእይቶን ነቐፌታን ኣፍሲሶም ነይሮም፣ ተዓዚብኩሞ እውን ነይርኩም። ንሎሚ ድማ ምስ ተዋሳእቲ እዛ ድራማ ዝተኻየደ ዕላል ክቐርብ እዩ። ፍጹም ተክለማርያም ኣዳልይዎ ዘሎ። ክሰርሕዋ ከለዉ ዝነበረ ህሞት እንታይ ይመስል ብሓባር ንከታተሎ። ናብታ ትሕዝቶ መደብ ከስግረኩም እየ። ዋልታ ሓርማዝ። ብቕሎ ወፍርና ነዛ ኣብ ዓዲ ሰጋል ደላ ዋልታ ሓርማዝና ሒዝና ንዓድና ምኻድ እዩ። ዓባይ ባህላዊት ተኸታታሊት ፊልም ኣብ ኤሪ ቲቪ ኣብ ቀረባ እዋን። ዓንተራ ተባጽሕ ኣብ ሩባ ዓዶም ቦቒሎም ስብእናኦም ዘመስክሩሉን ዝሳሐሉሉን ዋዕላ ሕንቆ ዓደቦ። ደምደም ሽትተኒ ኣሎ። እማ ወይለይ። ነታ ክብርቲ ስልማት ዋልታ ሓርማዝ መንኮን ይጭብጣ ዘብል ኒሕን ጥምጥምን ዝረኣያ። ኣብዚ ንምክልኻል ዋልታ ሓርማዝና ዝቐነየ ግጥምያ። እቲ ቀንዲ ዘዐወተና ምስጢር ኣብ ወግዕታት ምልመላ ጓዝና ብንኽተሎ ኣግባብ። ምልኣት ዛንታኣ ብተሃራፊ ኣታዊ ጸወታታትን ወግዕታትን ዘሰነየ። እንቆ ደኣ መዋዕሎ ሰብ ስረ እንዳኣሉ። ካብ ሕጂ ንኔው ጸላእቲ ምድሪ ሓርማዝ እናሻዕ ኣይክድቅሱን እዮም። ዋልታ ሓርማዝ ንያታዊ ፍቕራዊ ምድልላይን ናይ ሕብረተሰብና ጸኒሕ ባህሊ ዘማእዝኖ ክብርታትን ማእከል ገይራ ኣብ ኤሪ ቲቪ ተዳልያትልኩም ኣላ። ንዓይኒ ወዲ በረኻ ኣብ በረኻ እንታይ ይግበር እንተ ደኣ ጠፊእኒ ሓቢርና ክንሪኦ ኢና። በስመ ኣብ ወወልድ ወመንፈስ ቅዱስ። ደራሲ ሽሻይ ሓይለኣብ፣ ዳይረክተር ምስጉን ዘርኣይ፣ ኣፍራይ ባህላዊ ጉዳያት፣ ዋና ኣፍራይ ሚኒስትሪ ዜና፣ ኣቕራቢ ሽዳ ቪዥዋል ኢፌክት ስቱድዮ። ዋልታ ሓርማዝ ኣብ ኤሪ ቲቪ ኣብ ቀረባ እዋን። እቲ ማህፀና ዘሎ ዕሸል ተባዕታይ እንተኾነስ፣ እዚ ምኽርና ፈሪሱ ማለት ድዩ? ኣቦኻን ዓደቦኻን ብሃንቀውታ ጽበዩኻ ኣለዩ። ዓደቦይ፣ ርስተይ ክርስተው ቆጽልን ከውድቑለይ፣ ገና ኣብ ዓለም ኣይነበርኩን። ሽመት ራእሲ ሓወይ ኣብ ኢደይ ከእትዎ ደለኹ። ቆጽሊ ዓደቦይ ከየንቆጽኩ፣ ንህይወተይ ንዘሳለየትን ሱቕ ቆጽልን ከውድቐላ ግዳ፣ ከም ቀልዲ ነበረ። እቲ ከበረ ዝሓስቦ ዘሎ ምስ ፈለጥኩ፣ ከም ትሕጎስ እፈልጥ እየ። ሕማቕ ሰብ ስታ ክገብር ፍጠር። ክቐትለካ ዶ ከምተካ? ውህበቱን ሸንቃርን ከዓ ነሮም እዩ። ዓደቦይ ካብ ጭካነ ተስፋ ሚካኤል ሓራ ከውፅእ እምበር ባህጊ ሽመት የብለይን ውባ። ዓደቦይ እምነት ዘሕደሩለይ ምእንትኦም ክሓልፍ ደኣ እምበር ኣብ ቀጸላ ዘርአይ ከንቃዕዱ ይነበረ። እንታይ ከ ክንዲ ዝንሕዝ እንታይ ንሞት? ወደይ፣ ወደይ። እዚ ካብ ታሪኸይ መሪር ነጥቢ ነበረ። ምእንቲ ወላዲት ኣምላኽ በያኻ ተሰንገ። ሕቶና ክንፍልም ኢና። በርሀ በዓርስቲ መን እዩ? ኣይዞኹም ኣይዞና፣ መንፋዕትና ዝንገረሉ እዋኑ፣ መንፋዕትናን ጅግንነትናን። በርሀ ካብ ኣወላልድኡ፣ ካብ ወለዱ ተበጊሱ ብኒሕ ብሓቦ ጠጠው ክትብለሉ ዓደቦኡ ክቃለሰላ ዋልታ ኮነላ ዝተወልደን ዝፈረየን ኣብዚ ደረጃ እዚ ዝበጽሐን ወካል ናይ ኤርትራዊ ኢለ እየ ዝሓስቦ። ዘዕበይዎ ዝናበይዎ ሰባት ክንድዚ ግፍዒ ዝፍጽም ጠባይ ምሓዝካስ ምርጫኻ ድዩ? እንታይ ከ ተሰሚዕካ? ምርጫይ እኳ ኣይነበረን። ዝያዳ ደራሲ እዚ ተዘይሓዝካዮ፣ እዚ ንኻልእ ሰብ ኣይቦን እየ፣ እስኻ ኢኻ ትዋስኦ ብምባሉ፣ ተጻባኣይ፣ ጨካን ዓይነት ተስፋኪኤል ክሕዝ ከለኹ፣ ደም እናጠዓመኒ እየ ዝሕዞ። ምኽንያቱ ኤርትራዊ ከምኡ ኣይኮነን። ኤርትራዊ ንሓዉ ኣይዕምጽ፣ ኣይቀትል፣ እንታይ ደኣ ንሃገሩ ይከላኸል፣ ዋልታ ዝኸውን ደኣ እምበር ፍጹም ከምዚ ዓይነት ባህሪ ኣብ ኤርትራ የለን። እንታይ ደኣ ክኸውን ስለ ዘለዎ፣ እቲ ተግባራቶም ከኣ ክንጸባረቕ ስለ ዘለዎ፣ ኣብዚ በታ ዓቕመይ ከንጸባርቖ ክኢለ እብል እሓስብ። ሕጂ ናይ ሓባር ሕቶ ኣላትኒ። እዚ ዛንታ ምስ ተዋህበኩም ከመይ ተቐቢልኩሞ? ኣቦይ ተኽለዝጊሲ እንጀራ እዩ ዘይብሉ እምበር ብልሒ ኣለዎ። ቁሩብ ተኽሊት ዕምጽ የብሎ ነይሩ እንድዩ። ብናቱ ትእዛዝ እዩ ዝኸይድ ነይሩ። ተኽለዝጊ ከኣኒ ዋላ ኣብቲ ክቐትሎ ከሎ በትሪ ገይሩ ክሓንቆ ከሎ ተኽሊት ካብኡ እዩ ክስታይ ዝገብር ሰብኣይ። ለዋህ እዩ ነይሩ። እንጀራ ግን ኣይሃቦን። እንጀራ ስለ ዘይሃቦ ኣብ ትሕቲ ኣበን ተስፋንኪኤል ተኣዚዙ ይኸይድ ነይሩ። እምበር ለዋህ፣ ምስኪን፣ ሕያዋይ እዩ ኢለ እየ ገልጾ። ተዋጺኤዮ ከኣ ብል መስለኒ። እቲ ካራክተር ትጸልኦ ኢኻ ብጣዕሚ። ኣብ መጽናዕቲ ከለኻ ኣትሒዝካሲ ብጣዕሚ ኢኻ ትፍንፍኖ። ደሓር ኣብ ስእሊ ምስ ኣተወ ገለ ከኣ እሞ ግደፎ ምሻሎ። ኣነ ዋላ እንዳሰራሕክዎ ሰንጋልሲ ንሰንጋል ትፍንፍኖ ኢኻ። ከምኡ ከኣ ኣብ ሕብረተሰብና የለን፣ ናትና እውን ኣይኮነን። ኦረዲ ግን እቲ ስራሕ ተዋሂብካ፣ ከም ተዋሳኣይ ከተምጽኦ ስለ ዘለካ ብዓቕምና ፈቲና፣ ደሓን ነይሩ ንብል፣ ዝያዳ ከኣ ናብቲ ህዝቢ ኢኻ ትገድፎ። ከም ዛንታ ምስ መጸትሲ ጽቡቕ ተቐቢለያ። ንዓይ ኣብቲ ካስት ዝገበረኒ ቅጭእ ተኽሊት ሰለሙን እዩ። ቴንኪዩ ከኣ ተኽሊተይ። ጽቡቕ ተቐቢለያ ኣነ ከም ዛንታ። ብጽብቕቲ ስክሪፕት ነይራ ንዓይ። ኩሉ ግዜ ከም ኣጋጣሚ ጻዕሪ ዘለዎ እዩ ዝወሃበኒ። እዚኣ ኸኣ ኣዝዩ ጻዕሪ ዘለዋ ስራሕን፣ ኩሉ ጭንቂ እዩ እቲ ስራሕ በቃ ናይታ ኣደ። ከም ሓንቲ ኣብነት ኤርትራዊት ኣደ ክሓስባ ኣለኒ ማለት እዩ። ማንታ ርጉም፣ ርጉም እየ ርጉም። ብጣዕሚ ኸኣ ከቢድ ነይሩ። ዋጋ ኸኣ ከፊለላ እየ ዝብል ብወገነይ። ኣነ ጥራይ ዘይኮንኩ ብመልኦም መሳርሕተይ፣ ብጣዕሚ እንካን ሃባን ኣሰራርሓ ኢና ሰሪሕና። ጽቡቕ ነይሩ እቲ፣ ብወኒ ኢና ሰሪሕና እየ ክብል ዝኽእል። ዝተዋህበኩም ላህጃ ንምልባስ ዝነበረ ብድሆታት ከ ከመይ ነይሩ? ጽቡቕ፣ ብጣዕሚ ጽቡቕ። ቁሩብ ግን ኣብቲ መጀመርታ ምስ ተዋሃበትንስ ከቢዳትኒ ነይራ፣ እቲ ላህጃ ምምጻእ ኣብይኒ ነይሩ። ትኽውልሉ ከይትህልዊ፣ ከኹልለከ እየ። እወ። ኣኖይሲ፣ እንታይ ኮይኑኒ ቢለ እየ ምኸዋውለሉ? ኣይቀረበንን እናልኩኺ። ኣታ ተኽሊተይ፣ ኣነ ስራሕ ኣለኒ፣ እዚኣ ገለ ኢለስ ክመልሰሉ ሓሲበ እምበር፣ ኣብቲ ላህጃስ ኣብያትኒ እያ ነይራ ናይ መጀመርታ። እዚኣስ ካሊእ ንእስ ዝበለ ተትርእይለይ ጽቡቕ ነይሩ። ንዓይሲ እዚኣስ ኣብያትኒ። ኖ፣ እንታይ ትብል ኣለኻ? ትኽእሎ ኢኻ። ኣጆኻ ጥራይ፣ ከምኡ ኢልካ ነብስኻ ተኣሽሙ ትግበር ኢሎም ሞራል ሂቦም እዮም ኣበጊሶምኒ። ኩሎም እቶም መሳርሕተይ ከኣ ካብ ብንእሽተይ እንዳረኣኹዎም ዝዓበኹ ኣያታተይ፣ ብጣዕሚ ዘኽብሮም ዓበይቲ ኣርቲስት እዮም ጸኒሖም። እሶም ከኣ ሞራል እንዳሃቡ፣ ኣጆኻ እንዳበሉ፣ ካብቲ ተመክሮ ናቶም እንዳሓገዙ ከኣ ነታ ስራሕ ክውንቲ ንኽትገብር፣ ወይ ከኣ ከምዚ ኢለ ጉልሕ ኢለ ንኽረአ ከኣ ብጣዕሚ ጻዕሪ ናቶም፣ ናይ ዳይሬክተር፣ ብምሉኦም ከኣ እቶም መሳርሕተይ ኣያታተይ ማለት እዩ፣ ናቶም ጻዕሪ እዩ ኣብዚ ኣብጺሑኒ። ላህጃ ብጣዕሚ ከቢድኒ፣ ስጋብ ከምዚ ክገድፋ ኢለ ኣጽኒዐዮ ከለኹሲ፣ በቃ ላህጃ፣ ብሰንኪ ላህጃ ክወጽእ ኢለ መዲበ ነይረ። ብተኽሊትን ክብሪ ሃባ በዓልቲ ቤተይ፣ ከይትወጽእ፣ ስርሓይ እያ ደኣ። ከምዚ እናበለካ ተኽሊትሲ መሊስካ ክትወጽእ? ኖ፣ ኖ፣ ኢላ ሓጊዛሃኒ እያ። ብዛዕባ ናይ ላህጃ ተኾይኑ፣ ሓቂ ትሓይሽ ከቢድ እዩ፣ ክብድ ይብል እዩ። ምኽንያቱ ካብቲ ትዛረቦ ቋንቋ፣ ካብቲ ናትካ ትዛረቦ ቋንቋ ቁሩብ ውጽእ ዝበለ እዩ። ካብኡ ናብኡ ከኣ ንዓይ ከም ቴድሮስ ቁሩብ ክብድ ኢሉኒ ነይሩ። ምኽንያቱ ሽዑ እቲ ማጨሎ እውን ዝስርሓሉ ዝነበረ ግዜ ስለ ዝነበረ፣ እቲ ላህጃ ናይ ማጨሎ ሒዘ ዝነበርኩ ከኣ ካልእ ዓይነት ስለ ዝኾነ፣ ኢሚድየትሊ ናብቲ ክትግዕዝሲ ቁሩብ ክኸብደካ እዩ። ከስሕቐኩምሲ ምስ ንተኽሊት፣ ዝበዝሕ እቲ ዝርርብ ምስ ኣቦይ ስለ ዝነበረ፣ ከምኡ እንዱ መዓስኡ እንዳበልካ ደኣ ክውዳእ ድኡ ኢለስ፣ እወ ልክዕ ከማይ ሒዝካያ ኣለኻ ኢሉኒ ነው። ሕጂ ማስ ክብድ ይብል እዩ፣ ግን ብምትሕብባር ኩልኻ እንዳተመላላእኻ ስለ ዝነበረ፣ ጽቡቕ ነይሩ። ወጺናዮ ንብል ንሕና፣ ግን ዝያዳ ከኣ እቲ ናብ ህዝቢ ስለ ዝግደፍ፣ ሓፈሻዊ ግን እቲ ላህጃ ናይ ብምሉኣትና ዳርጋ ኣሲርናዮ ኢና ከይድና፣ ደሓን ከኣ ነይሩ፣ ጽቡቕ ነይሩ ማለት እዩ። እምበር ከቢድ እዩ። ከምዚ ብጾተይ ድብልዎ ዘለዉ ከቢድ እንድዩ። ምጽእ ኢልካ ነቲ ላህጃ ክትቅይሮ ከቢድ እዩ። ግን ስራሕ ስለ ዝኾነ ክትሰርሖ ስለ ዘለካ እንድሕር ተቓሊስካሉ ከኣ ክመጽእ እዩ ግድን እዩ። ምኽንያቱ ኣይረሓቐን፣ እቲ ቋንቋ ቋንቋና እዩ። እቲ ቋንቋ ትግርኛ ዝበሃል ሲ ንሱ እዩ። ሕጂ ግድን ክኸውን ስለ ዘለዎ ከኣ ንላበሶ ከኣ ግድን እዩ። ኣነ ሕጂ ከም ከንቲባ ሕድራይ ኣብ ቋንቋ ዋላ ሓንቲ ጸገማት ነይሩኒ ክብል ኣይክእልን እየ። ምኽንያቱ ይላበሶ ነይረ። ደሓር ከኣ ከምዚ ዝበልዎ እዞም ብጾተይ፣ ብሓጎስ ብደስታ ባህ እናበለኒ ስራሕ ተቐቢለዮ። እንደ ኸኣ ህዝቢ ድፈርዶ ከኣ ንሪኦ። ኣብ ላህጃ ክዛረብ ተኾይነ፣ ኣነ ብባህረይ ናይ ገጠርን ናይ ገድልን ስራሕ ጥራሕ ስለ ድፈቱ፣ በቃ ቅጭን ከመይ እያ እዚኣ እሞ ገለ ኣርእየኒ ኢለዮ። ኣርእየኒ፣ ኣየዳገምኩኻን መስለን ተኽሊተይ። ኣነ ናይ ገጠር ስራሕ ብጣዕሚ እየ ድፈቱ፣ ማራ ቅቡል ነይሩ ንዓይ። ላህጃ ይኸብደካ እዩ። ቁሩብ ልምዲ ጸኒሑካ ክኸውን ኣለዎ እምበር፣ ምጽእ ኢልካ ክትለምዶ ኣይትኽእልን ኢኻ ትበሃህላ። ግን ድሌት ተሎ ኩሉ ነገር ዘይከኣል ነገር የለን። ካልእ እውን ክትክእል ኢኻ ትረፍ ዶ እዚ ቋንቋ ማለት እዩ ናትና። ከምኡ ስለ ዝኾነ ከኣ ግድን ክለብሶ ኣለኒ ኢለ ብዓቕመይ ፈቲነ ማለት እዩ። ስለዚ ጽቡቕ እየ ድብል ኣነ፣ ድሓን እዩ። ብዙሕ እውን ኣይከበደንን። ናይ ሃገርና ቋንቋ እዩ። ኤርትራዊ ቋንቋ ስለ ዝኾነ ናይ ግድን ክንዋጽኦ ኣለና ዝብል ኣተሓሳስባ ስለ ዝነበረኒ፣ ምስ ኣቤል በቃ ኣጆኻ ደሓን እዚኣ ክንማወተላ ኢና፣ ብልጽቲ ስራሕ እያ። ትረኣየኒ ኣላ ኢለዮ። ሓደ ሓደ ንጣር ነይሩ እዩ፣ ይኸይድ ነይሩ እዩ። እሱ ኸኣ ዋላ ቁሩብ ተላግስ ወይ ሓሳብ ትህሉ እሞ ትሓልፈካ። ኣብ ስራሕ ኸኣ ኣበር ኣይርከቡን ማለት እዩ። ርከብ እዩ። እቲ ላህጃ ብኸምዚ ተወዲኡ። ገዛ ሒዘያ ምስ ከድኩ፣ ከንብባ ኢለ ይጅምር ምሽ፣ ከም ስርዓት ርእሰይ ይሕመኒ፣ ደሓን ትጽናሕ ናይ ምሸት ከንብባ እየ ገለ ኢለ የቐምጣ ነይረ። ዳሕራይ ግን ምስ ጀመርክዋ ኸኣ፣ ኣብ ናይ ትሬን ቦታ ኸኣ ሽዑ ምስ ከድኩ፣ ዝያዳ ምስቶም መሳርሕተይ ምስ ተራኸብኩ ገለ ኸኣ፣ ሳላ ናቶም ጻዕሪ፣ ብናቶም እየ በቃ ሽዑ ተተባቢዐ ክሰርሓ ጀሚረ ማለት እዩ እምበር፣ ኣብ ላህጃ ብጣዕሚ ከቢዳትኒ ነይራ እያ ንዓይ። ንዓይ ብሓፈሻ ከምቲ ኣቐዲመ ዝበልኩኹም ካብ መጀመርታ ዋላ ካብቲ ስክሪፕት ኣትሒዙ ክብደት ነይርዎ እዩ። ተወሳኺ ከኣ እዚ ናይ ላህጃ ከኣ ጸገም መጺኡ ብድሕሪኡ። ከም ዝፍለጥ፣ ዝኾነ ስራሕ ባህላዊ፣ ብፍላይ ከኣ ባህላዊ ስራሕ ንምስራሕ ነዊሕ ጉዕዞ ዝተጓዓዝናሉ ብዙሕ ኣሎ። ሕጂ ኣብ ሓጺር ቦታ፣ ውሱን ቦታ፣ ከምዚ ዓይነት ፊልም፣ ክንድዚ ዝገዝፍ ፊልም ምዕያይ፣ ሕጂ እስኪ ዝነበረ ፍልልይ፣ ኣብ መንጎኡ ዘሎ ፍልልይ ምስ ኩሉ ብምንጽጻር ከመይ እዩ? ዝዓበየ ብልጫ ናይዚኣ ክንብላ እንተ ደኣ ኮይንና፣ ክንድዚ ዝኽብደት ዘለዋ፣ ክንድዚ ዘለዋ ዕብየት ማዕረ ክንደዮም ተዓጻጺፎም፣ ልክዕ ከምዚ ናይ በዓል ሆሊውድ ወይ ከኣ ናይ ደገ ስራሕ ኣብ ሓጺር ቦታ ተዓጻጺፎም፣ እቲ ባጀቶም ቆጢቦም ከምዚ ገይሮም ክሰርሑ ምኽኣሎም ኣነ እታ ተገርመኒ። ከም ተዋሳኣይ ኣብ ክልተ ቦታ ከይደ ነይረ እንድየ። እዚ ኩሉ ሰሜናዊ ባሕሪ ዝረኸብናዮ ጸገም ናይ በዓል ወኪ እሞ በስሓይታ እሞ ብቁሪ ገሊኡ እንዳወደቐና እንዳተሰብረ ገሊኡ እንዳሓመመ ብዙሕ ሃለኽለኽ ካብ ህድሞ ናብ ህድሞ፣ ሙሉእ ለይቲ። ኣብዚ ግን ኣብ ማእኸል ከተማ ስራሕና እንዳማላእና እሞ ኸዓ ካብ ሓፂር ርሕቐት እዞም ድሕሪ መጋረጃ ደይመፁ እዚኣ ዘለዉ ሲ ከመይ እዮም ዝተዓፃፀፉ ነይሮም ኣብዚ ኣነ ገርመኒ እዩ ነይሩ። ነቲ ንደልዮ ናይ ገጠር ሲ ከመይ ገይሮም ኩሉ ኣወሃሂዶም ኣቢሎሞ ብክልተ ሰለስተ ህድሞ ጌርካስ ነዚ ኩሉ ስራሕ እዚ ዋ ካብኡ ናብኡ ከዓ ካሜራ ከዓ ዋ ኣብዚ ቅድሚ ዓይነይ መፂኡ ክስእለኒ እዩ ክትብሎ እንዳፀናሕካ በየናይ ጫፍ ወይናይ በየናይ ኩርናዕ ኮይኑ እዩ ዝስእለካ። እንደ ኣነ ንበይነይ ፍሉይ ስራሕ ምንባሩ ከምዚ ዝበለቶ ዝረሳዕናዮ ብዙሕ ነገር ኣሎ ክትንተን ዝግብኦ። ምናልባሽ እቶም ዳይሬክተራትን ደረስትን ትንትንዎ ኮኑ። እዚ እቲ ብልጫ ናታ ከዓ ከምዚ እዩ። ስርሑ እንዳማልአት ሰብ እሞ ከዓ ነቲ ባጀቶም እንዳቆጠቡ እሞ ከዓ ክኢላታት እንዳምፃእኻ እዚ ከምዚ ምስርሑ ኣነ እንድዒ እቲ ዕቤታን ስፍሓታን ሪአያ እንደ እዚኣ እቲ ተሰርሐትሉ ቦታ ከዓ ከዛምዶ ከለኹ እንድዒ እቲ ዝለዓለ ብልጫ ዘለዋ ስራሕ ኮይና ትስምዓኒ ብል ኣብዚ ዘሎ። ስለዚ እዚ እቲ ብልጫ ክህልዋ ከሎ ምናልባሽ ከዓ ኣብቲ ጉድለት ክንመፅእ እንተ ደኣ ኮይና ገለገለ መሳርሒታት ክጎድለካ ክእል እዩ ወይ ብርሑቕ ርሕቀት ትወስዶ ስእልታት ኣሎ። ሓደ ሓደ ማተርያላት ክማላእ ዝግብኦ ንኣብነት ዓውዲ ኲናት ክንወፍር እንድሕር ኮይናስ ነጋሪት ክህረም ነይርዎ፣ ኮቦሮታት ነይሩ፣ ድድሰቕ ኮቦሮታት። እዝን ወዲ ከምዝን ቁሩብ ኣብ ሰባት ርእይቶታት መጽእ እዩ። ኣብ መንጎ ባህላውን ዘመናውን ምውሳእ ዘሎ ፍልልይሲ ከመይ ትግምግምዎ ንስኹም፣ ወይስ ከመይ፣ እንታይ ፍልልያቱ? እወ፣ ሕጂ ኣነ እንታይ ይብል፣ ኣብ ባህላውን ዘመናውን ፍልልይ ኣለዎ። እቲ ክብደት ኣብቲ ባህላዊ እቲ ዝኸበደ ማለት እዩ። ጌሽካ ትኸዶ፣ ብዙሕ ጻዕርታት ትገብረሉ፣ ኩሉ ነገር ኣብቲ ባህላዊ ከቢድ እዩ ማለት እዩ። እቲ ዘመናዊ ግን ኣብቲ ከተማ ኢኻ ትሰርሖ፣ ናብራኻ እንዳማላእኻ ኢኻ እውን ትሰርሖ፣ ስራሕ ውዒልካ እውን ገዛኻ ኢኻ ትድቅስ፣ ዋላ ሓንቲ ጸገም የብሉን። እቲ ባህላዊ ግን ጌሽካ ኢኻ ትኸዶ፣ ካብ ገዛኻ፣ ካብ ኩሉ፣ ካብ ደቅኻ፣ ካብ ኩሉ ተፈላሊኻ ኢኻ ነቲ ስራሕ ጥራይ ኣድህቦ ጌርካ ክሳብ እቲ ዝፍጸም ትሰርሕ ማለት እዩ። እዚ ፍልልይ ኣለዎ ማለት እዩ። ብዓቢኡ እቲ መገሻ ጌሽካ ትወጾ ክትሰርሖ ከለኻ ከቢድ እዩ። ኣብ ኣስመራ ኮንካ ትሰርሖ ግን ኣዝዩ ቀሊል እዩ። ካልኣይ ነገር ከኣ ምስቲ ኣብቲ ትገሸሉ ዘለኻ ቦታ ሲ ምስኡ ክትመሳሰል ኣለካ፣ ንዕኡ ክትመስል ኣለካ። ስለዚ ጻዕሪ የድልየካ እዩ ማለት እዩ። እዚ ናይ ከተማን ናይ ገጠርን ብኣይ ኣዝዩ ዓቢ ፍልልይ እዩ ዘለዎ። ብነብሰይ ክርእየሲ ኣነ ኣብ ምምሕዳር ኣባሻውል ከባቢ ሓድሽ ዓዲ እየ ተወሊደ ዓብየ። ዳርጋ ዓዲ ብዙሕ ኣይፈልጦን እየ። እቲ ናይ ከተማ ክሰርሕ ከለኻ ናብራኻ እዩ፣ እቲ ናይ ከተማ ትፈልጦ እዩ፣ እቲ በሃህላ ትፈልጦ እዩ። ብቐሊል ነገር ጻዕሪ ናትካ እዩ ተኣሽሙ ዝገብር። ኣብ ናይ ገጠር ግን ብዙሕ ነገራት፣ እቲ መነባብሮ ንዕኡ ክትመስል ኣለካ። ኣብቲ ላህጃ እውን ብፍላይ ኣብዛ ስራሕ ዝነበረ ከዓ ከምዚ ክንገልጾ ዝጸናሕና ኣዝዩ ዓቢ ብድሆ እዩ ነይሩ። ገሊጾም እዮም እዞም ኣሕዋትና። ግን ሓንቲ ብልጫታ ባህላዊ ክሰርሕ ከለኻ እንታይ እያ ዘላታ? ሓንቲ ዓይነት ክዳን ኢኻ ትኽደን። ንዓኣ እንዳጽረኻ፣ ንዓኣ እንዳሓጸብካ ሓንቲ ዓይነት ክዳን ስለ ትኽደን ትውጠጠሉ ምኽንያት የለን። በቃ እቲ ናትካ ኣድህቦሲ ዝያዳ ኣብቲ ስራሕ ጥራይ እዩ። ኣብ ናይ ከተማ ግን በዚ እቲ ዝርርብ ሒዘዮ፣ እቲ ዲያሎግ ሒዘዮ እንዳበልካ ከለኻ ብዛዕባ ክዳን ትጭነቕ። ከመይ እየ ተመሺጠ ነይረ፣ ኣብቲ ኣሲን ከምዚኣስ ከመይ እየ ነይረ ገለ ትብል፣ ከመይ ካምቻ ከመይ ገይረ ነይረ ትብል። ኣብ ባህላዊ ግን ድኻም ሃለኽለኽ ኣለዎ። በረኻ ትወፅእ፣ ኣብ ገዛ እቲ ናይ ገጠር ህይወት ናይቲ ባህላዊ ከተንፀባርቆ ክትክእል ኣለካ። ፐርከስ እዩ መንነትና ገለ። ምዕባለ ናይ ሕብረተሰብ ከዓ ባህሊ ክሳብ ዝኾነ እቲ ባህሊ እዩ ፅቡቕ። ዛሰዋይ ከዓ ብኸምኡ ምኽንያት ከዓ እቲ ባህላዊ ዝያዳ ኣብ ህዝቢ ዝያዳ ተቐባልነት ህልዎ። ፐርከ ሰብ ነቲ ባህሉ ይናፍቆ ስለ ዝኾነ፣ እቲ ሲስተም ናይቲ ዓለም ኣብ ካልእ ከይድ ስለ ዘሎ፣ ነቲ ባህሊ ባህልኻ ዓቂብካ ክትከይድ ከለኻ ማዕረ ክንደይ ክብሪ ባህሊ ኣለዎ፣ ኣብዚ እዩ ትፍልይ ማለት እዩ። ንዓይ ቁሩብ ፍልይ ዝበለት ሓሳብ ኣላትኒ። ኣብ ናይ ገጠር ክሰርሕ ከለኻ ዝኸበደን ደይከበደን ደይኮነስ ክብደቱ ገሊጾሞ እንዲዮም እዚኦም ብጾተይ፣ ግን ምጥዓሙ ኢኻ ትርኢ። ንዓይ ናይ ገጠር ይሕሸኒ ክሰርሕ። ከመይ ተኢልካስ ኦላ ምስ ካልእ ብዙሕ ድገሽናዮ ስራሓት ገለ ኣሎ። ኣብ ገጠር ክኸውን ከሎ ሓደ ትጥርናፈ ኣሎ። ኣይትፈላለይን ኢኻ። ኣብ ከተማ እኮ ህይወትካ ኣለካ፣ ኣብዚ ኮንካ ትሰርሖ ካብቲ ግዜ ኣትሒዝካ ማለት እዩ። ምድንጎያ ትፍጠር፣ ከምዚ ተይለ ክብሎ ፅንሕ ናይ ኮንቲኒቲ ነገራት ትፍጠር። ናይ ገጠር እቲ ፍሉይ ፅባቐ ድገብሮ ብሓንሳብ ትውዕል፣ ብሓንሳብ ትሓድር፣ ብሓንሳብ ትቕኒ፣ መገሻ ስራሕ ብዓብዩ ዕዉት እዩ ድኸውን ዝበዝሐ ግዜ። ምክንያቱ ናብኡ ጥራይ ኢኻ ኣድህቦኻ ትህቦ። እንደገና ፍቕሪ ኣለዎ። ሕጂ እቲ ፍሉይ ድገብሮስ እቲ ፍቕሪ፣ እቲ ጥምረት፣ እቲ ደይ ምፍልላይ ኣሳልጦ ኣለዎ። ንስራሕ ጥራይ ኢኻ ትወፍር፣ መዓልቲ ትበትኽን ኢኻ። ምስ ከድካስ ካልእ የብልካን። ክትስእል ትውዕል ተጽንዕ። ኣብኡ ተኣኪብካ ቡን ትሰቲ፣ ዕላላ ትፍጠር። እቲ ናይ ገጠር ስራሕ ብሕልፍስ በቃ ደስ ድብል ስራሕ እዩ፣ ጥዑም ስራሕ፣ ዕዉት ከኣ ይኸውን። ቅድሚ ሕጅስ ብዙሓት ፊልም ሰሪሕና ኢና ኩላትና። ዘሎ ፍሉይነት እንታይ እዩ? ኣብ ዛንታ። ዛንታ እንደ ሕልኽላኽ ዘለዎ ዛንታ ከምዚ ስጋብ ሕጂ ኣየጋጠመንን ኣነ። ኣብ ኩለን እተን ዝሰራሕኹወን ናይ ገጠራት ከምዚ ይረኣኹን። ማለት እንታይ ይመጽእ ከማን ትፈልጦ ኢኻ ኣብቲ ናይ ካልእ። እዚኣ ግን እንድዒ ካልእ እናጸበኻ ካልእ ዝጸንሓካ ዛንታ። ዝዓበየ ዛንታ ናይ ደራሲ ኣቐሚጥዎ ዘሎ ኣነ ብጣዕሚ እዚኣ ገሪማኒ ኣላ። እቲ ዛንታ ብጣዕሚ ይምስጠካ ነይሩ እዩ። ጽዒርካ ክትሰርሓሉ እውን ብጣዕሚ እዩ ደተባብዓካ። ካልኣይ ነገር ከዓ እንታይ ይብል፣ ኣብ ተዋሳእቲ ኣብ ምምራጽ ኣብ እቲ የለ ተንኪኤልሲ እቶም ደቀይ ኮይኖም ዝዋስኡስ ዳርጋ ናባይ ድመስሉ፣ ዋላ እቲ ሰብኣይ እውን ንዓይ ይመስል እዩ። ንዓኻ ዝመስል ሰብ ረኺብካ እሞ ኸዓ ፊት ዝገብር ጌርካ ክትዋሳእ። ሕጂ ኣብ ከምዚ ኣመራርጻ እቲ ናይ ተዋሳእቲ፣ ብጣዕሚ እቲ ስራሕ እውን ሓያል ሓያል ነይሩ። ተዋሳእቲ ኸዓ እንድዒ፣ ከመይ ዓይነት ወኒ ዘለዎ ስራሕ እዮም ሰሪሖም። ኩሎም ዝዓበዩ ዝነኣሹ ዝሓፀረ ይኹን ዋላ ኣብ ዝነውሐ ኩሉ ክሪኦ ከለኹ መሳጢ ዛንታ ነይሩ፣ መሳጢ ስራሕ ነይሩ። ስለዚ፣ ኣብ ተዋሳእቲ ብፍላይ እንድዒ እቲ ኣመራርፃ ወሳኒ እዩ። ናይ ብሓቂ ከዓ ፅቡቕ ስራሕ ተሰሪሑ እዩ፣ ሰሪሖም እዮም ተዋሳእቲ ክብል። ዋላ ውሱናት ዝኾና ዝሰራሕኽወን ፊልምታት ሲ፣ ፍሉይ ነገር ዝረኣኽዎ ተልዩ ካሜራ እዩ። ማለት ሲ ካብቲ ኩሉ ሰብ ዋላ ዝሪኦ ፊልምታት ኣብዚ ዓድናስ ቁሩብ ንዓይ ዝረኣየኒ ፍልይ ዝበለ ኮይኑ ተሰሚዕኒ። ዝያዳ ኣብ ሴቲንግ ከዓ እቲ ምከና ሙሴ ለኪያ ዝገበሮ ሴቲንግ ፍሉይ ምሻሎ ልክዕ ነቲ ፊልም ዘንፀባርቕ ንዕኡ ሲ ንዕኡ ዝበቕዖ ገይሩ እዩ። መስዋእቲ ከፊሎም እዮም ብዘይቀልዓለም፣ ብዘይቀልዓለም። ሳውንድ ትራክ ንባዕሉ እቲ ሳውንድ ትራክ ተገብረ ሙዚቃ ምስኡ መሰነይታ ተገብረ ገለ እዚአን ካብቲ ካልእ ፊልምታት ከምዚ ንኩሉ ግዜስ ኣነ ከም ቴድሮስ ዘይርስዐን ምሻሎ ብዙሕ ፊልምታት ብሕጂ ክንሰርሕ ኢና ተሰርሐ እውን ውሕድ ኣይኮነን ገለ ግን ንዓይ ከም ቴድሮስ ብዘይቀልዓለም ፅቡቕ ነይሩ። እዚ ከዓ ፍሉይ ነቲ ስራሕ ዝያዳ ፍሉይ ንክኸውን ኣኽኢልዎ ብል ማለት እዩ። ስጋብ ምዝዛም እዛ ፊልም ከም ፍሉይ ፍጻመ ትዝክሮ እንታይ ኣሎ? በኻ ምሳና ተዝህሉ ነይሩ ሲ ፅቡቕ ምኾነ ነይሩ እየ ድብል ኣነ። ፍልይቲ ዝሪኣ ብርሃነያ እዩ። እሱ እዩ ድምግበና፣ እሱ እዩ ናይ ኩሉ ክሳይ። ኣታ ቀሺ ንዓንዶታ ንብሎ። ነቲ ጣይታ ቀምጥ ኣቢልዎ ኣብቲ መገዲ እንዳጎየ መፀካ መፂኡ ዋሳእ ዋላ ከመይ ኢሉ ዝክሮ ከማ ንገርመና። ኣነ ግን ይተዓፃፀፈሉ ነቲ ቃላት ኣብኣ ከሎ ትዕፅፅፍ ትዕፅፍ ኣቢሉ ከዓ እታ ሸሓኒ ሒዙ ከዓ ናብቲ ኸይድ። ስጋብ ሕጂ ኣነ ናቱ ትገርመኒ እያ ናይ ብርሃነ ክነብር ነይርዎ። ተኽሊ ሰሎሙን ንስኻ ዲኻ? እወ። ዋ እሞ ከምዚ ሰብ ከተባሳጩ ንውድሸይ ከምዚ ክትገብር ነዛ ንፈትዋ ተዋሳኢት፣ ንመድሃኔ እዚ ከምዚ መሰለ ሰብ ከምዚ ጌርካ ፅፍሩ ክሰድድ ተቋርፆ ዲኻ? ሕራይ እሺ። ክሳብ 20 ኸውን ደወል ናይ ቴሌፎን እቲ ብኣካል ደሓን ካልእ መዓልቲ ንዘረበሉ። እዚ ናይ ቴሌፎናት ግን ከምኡ የለን። በቃ ኣብ ስምዒት ኣትዩ እቲ ሰብ ማለት እዩ። ዋ፣ ኣንታ ክሳብ ክንደይ ደኣ ጨኪነ ወይስ መሲለ ደኣ ኮይነ ገለ ኣብ ምባል ኢና መፂሕና ንምባል እዩ። ፋጫ ሓወይ ሕጂ ንኣብነት ናተይ ገዛይ ማለት እዩ። ገዛይ እስኪ ፅቡቕ መዓት እያ። ኣብ ኣስመራ ተትኾንሳስ ትምነያ ገዛ። ንዓ ዓዲ ሰርሕዋስ በዓል ለኪያ ኩሎም ማስ ንሓደ ፀዊዐ ንሓደ ክገድፎ ስለ ደይክእል ንዓ ክሰርሕዋ ከለዉ ዘውፅኡላ ፃዕርስ እዚ ክብሎ ኣይክእልኒ። ኣብቲ ሰሜናዊ ባሕሪ ኩሉ ዓይነት ሒዞም ኣቕራኖም ክጨኑ መዓት ክኸፊ መዓት ተመን ድዩ እንታይ እዩ ድነኽሰካ እንታይ እዩ ድወረካ ኣይርዳእካ። ደቂስካ ፀኒሕካ ኣብቲ ሳዕሪ ምስ ተስእኻ እዛ ኩላ ሕቖኻ ቀጭቀጭቀጭቀጭ የብለካ ገለ መዓት ነገር ነይሩ። ንሶም ዝገበርዎ ነገር ከዓኒ ባዕሎም ዋላ ኣብቲ ናይ መግቢ ይኹን ኣብቲ ኩሉ ነገር ልዕሊ ዝኾነ ነገር ከዓስ ገዛ ክሰርሕ ኣብኡስ ቀሊል ነገር ኣይኮነን። ብሓንቲ ሻዕ ጥራሕ ኣይኮነትን ከዓ እታ ገዛ ተወሲና ኣብ ልዕሊ ገረብ ክሰርሕዎ ሓሲቦም ናብ ገለ ክገብሩ ሓስቡ ብዙሕ ነገር ተወፋይነት ነይርዎም። ኩሎም ዋላ እቶም ተሓዝቲ ክዳውንቲ ከይተረፈ ሓደ ክዳንሲ እቲ ንሕና ተኸዲንና ነበርና ክዳውንቲ ኩሉስ እቲ ናይ ባህላዊ ኣከዳድናስ ዋላ ንሱ ብፅሬት ንክተሓዝ ሓላፍነት ትወስድ እውን ቀሊል ኣይኮነን። ንሕና ብስክሪን ስለ ዝወፀና ግን እቶም ድሕሪ መጋረጃ ዘለዉ እዮም ብጣዕሚ ተወፍዮም ማለት እዩ። ብዝያዳ ኣቤል ሓድጉ ሕጂስ ምሽ ናቶም ውፅኢት እዩ ናትና ዓወት እየ ዝብል ኣነ። ኣብ ምስራሕ እዛ ፊልም ካብ መጀመርታ ስጋብ መወዳእታ ንስኹም ከም ተዋሳእቲ ዓበይትን ንኣሽቱን ተዋሳእቲ ኣለኹም ክእረም ነይርዎ ስጋብ መወዳእታ ማለት ምስ ተዓዘብካስ ዝረኣየካ እዩ ዝኾነ ነገር፣ ክእረም ነይርዎ እትብሎ ነገር ተሎ? እዎ ማለት ሲ እቲ ዝሰርሖ ኣካል ካብ መጀመርታ ድርሰት ስጋብ መወዳእታ ኤዲት ተገይሩ መንፀፍ ሙዚቃ ተገይሩ ስጋብ መወዳእታ ስራሕ ሲ እቲ ዝሰርሕ ኣካል ውዱእ ገይረ ሰሪሐ እየ እዩ ድብል። ማለት ሲ ኣነስ ብዓቕመይ ጎደለታት ኣውሒደ ገይረየ እዩ ዝብል። ሕጂ ዝያዳ ግን እንታይ እዩ መልሰ ግብሪ ናይቲ ህዝቢ ስለ ትሰምዖ ኣብ ዝተፈላለየ ብቴሌፎን ድዩ ኣብ ኣጋጣሚታት ረኺቦም ምኻ ድዩ ገለመለ ስለ ትሰምዖ ሲ፣ ዳርጋ እቲ ጉድለታ ኣዝዩ ኣዝዩ ካብቲ ቅድሚ ሕጂ ዝተሰርሐ ፊልምታት ጉድለታ ዝወሓደት ፊልም እያ እባ ከብለካ ይኽእል እዩ። ዝያዳ ግን እቲ ህዝቢ ስለ ዝኾነ ንሕና እቲ ዝከኣለና ኩሉ ካብ ዝዓበየ ክሳብ ዝነኣሰ ዝከኣሎ ክገብሮ ዝኽእል እየ ዝበሎ ገይሩ እዩ። ዝያዳ ግን እቲ ህዝቢ ስለ ዝረኣዮ ከዓ እቲ ዝሓቶስ ዳርጋ ናብ ህዝቢ እያ። ማሲ መወዳእታ እውን እቲ ህዝቢ እዩ ገምጋም ዝበካ፣ ሕማቕ ንፉዕ ዝብለካ። ሞያውያን ከዓ ኣብ ውሽጢ ኣትዮም ከዓ ብዛዕባ ደቀቕቲ ነገራት ክትንትኑ ዝኽእሉ ብዛዕባ እቲ ዓውዲ ስለ ዘለዉ ዝያዳ ናብኦም እዩ ዝግደፍ። ሓፈሻዊ ግን ጉድለት ዘለዋ ንዓይ ኮይኑ ኣይስምዓንን፣ በቲ ናይ ህዝቢ ርእይቶ ማለት እዩ። ኣነ ኣብቲ ስራሕ ደጋጠመኒ እቲ ሒዝዮ ዝነበርኩ እቲ ጉራደ እቲ ሴፍ ክኸብድ መዓት እዩ። ማርያ ክኸብድ መዓት። ኢድካስ ይመናናዓካ በቃ። ኣብዚኣ ፊልም ጥራይ ደይኮንስ ኣብ ካልእ ፊልምታት ዋላ ትሪኦ ኢኻ። ትምህረ ምስማ ጨካን ኮይንካ ኣብ ትሰርሓሉ ብፍላይ ማለት እዩ። ይኸብደካ። ፎኪስ ነገር ክትጥቀም ትኽእል ኢኻ። ኣብ ከምስታት ከዓኒ ገለ ቀረባት ተዝግበረልና ጽቡቕ ይብል ኣነ። ዝኾነ ስራሕ ጉድለት ደይብሉ የለን እንድዩ። ሕጂ ገለ ገለ ይረኣየካ እዩ። ግን ክመጽእ ይኽእል ድዩ እቲ ሓቀኛ ማተርያል? ንኣብነት ኣብ ኣልባሳት ከምቲ ዝድለ ኣይነበረን። ኣነ ከም ርእሶም ናይ ውልቀይ ማለት እዩ። እቲ ህዝቢ ከም ዝበሎ ቴዲ፣ እቲ ህዝቢ እንዲገልጾ ኣልባሳት ከምኡ ድዩ ነይሩ? እቲ ቀይሕ መይሕ ሕጂ ብሓጺሩ ናይ ቀደም ዲኖ እንድሕር ደኣ ኮይኑ ኣንበሳ ዘለዎ፣ ከምዚ ሓውሲ ናብ ብጫ ዝኸደ ፍሕሽው ዝበለ ያታዊ እዩ ነይሩ። ካልእ ዋላ እቲ ሽራራ እንተጠቐምናሉ፣ ሽራራሲ ናቱ መእሰሪ ኣለዎ፣ ናቱ ጨርቂ ኣለዎ። እቲ ሽራራ ቆርበት ብቆርበት ኮይኑ እቲ ግቡእ፣ እቲ ዝነበረ ያታዊ ሽራራታት ስጋብ ሕጂ ኣይተራእየን። ኣብ ዝተፈላለየ ፊልምታት ንሪኦ፣ እዚ ባዕላቶም ሞደፊካረ ጌርካ፣ ሳይ ጌርካ፣ ለኻኺኻ ዝግበር ተዘይኮይኑ፣ እቲ ቀንዲ ለፊዑ እቲ ቆርበት፣ እዚ ሕጂ ማሕዘል ዝገብሮ ኣብ ዕዳጋ ላኻ፣ ንሱ ከምኡ እዩ፣ ቆርበት ተቐዲዱ፣ እቲ ሽራራ መእሰሪ ኣለዎ፣ ነቲ ሽራራ መእሰሪ ኸኣ ኣለዎ ዝተጠምጠመ ልክዕ ከም ዝጥውዮ ነጸላ ማለት እዩ። ካልእ ኣብ ኣከዳድና ደቂ ኣንስትዮታትና ኸኣ ዝነበረኦ፣ ኩሉ ግዜ እዚኣ ኣነ ዝዛረበላ እያ፣ ዋላ ኣብ ናይ ፍርዲ መሬት፣ ዋላ ብገለ፣ ዋላ ኣብዚ ጉጅለ ባህሊ ያታ ናይ ዞባ ማእኸል ከለና ንዛረበሉ ነይርና ኢና። በዓል መዳ ነይሮም እዮም ምሳና። እቲ ኣከዳድና ንባዕሉ ደቂ ኣንስትዮ እንታይ ይመስላ ነይረን? እቲ ዝገብርኦ መቐነት፣ እቲ ዝገብርኦ ሻርባ እንታይ የምስለን ነይሩ? ምስቲ ዝኸይድ ቁኖ። ኣብኣ ከላ ኣበጀዲድ ክትገብራ ከለኻ ልክዕ ናይ ሆስፒታል ክዳን እያ ትመስል። ጓሶት ከ እንታይ ይመስሉ? ሕጂ ንኣብነት ጓሳ ኩን ትብሎም ኣብ ዝተፈላለየ እዚ ናይ ገጠራት ፊልምታት ክንሪኦም ከለና ነዛ ነጸላ ኣብዛ ክሳዶም ጥቕልል ኣብልዋ። ከምኡ ኣይኮነን። እታ ነጸላ ተዓጺፋ ብግቡእ ኣብ መንኩብ እያ ትወድቕ። በትሪ ጓሳ ፍልጥቲ እያ። ክዳን ጓሳ ፍልጥቲ እያ። እታ ጊርባብ ትበሃል ኣብዚኣ ነጸላ ትግበር። እታ ሓጻር ስረ ከኣ ምጉት፣ ምጉት ድኻ እያ ትበሃል። ፍሉጣት እየን እተን ክዳን። ዋላ እቲ ቃጽዖ እቲ ክዳን እውን ፍሉጥ እዩ። እዚ ብግቡእ እንተዝመጽእ፣ I hope ኣብ መጻኢ ምናልባሽ ክንሰርሕ ከለና ንራኸብ ኢና ኩልና ኣርቲስትታት። ኣብዚ ዕድል ክቡኻ ከለዉ እቲ ግቡእ ክመጽእ ከሎ እዚ ንብሎ ዘለና ጽቡቕ ክመጽእ ምኸኣለ። ሕጂ እዛ ስራሕና ኣነ ከም ወዲ ክብሪ ክሪኣ ከለኹ ኣብኡ ይጎድለኒ እቲ ጽባቐ። ኩሉ እቲ ስራሕና ጽቡቕ ከሎ ንባዕሉ እቲ ዲኖ ዝበሃል እቲ ቀይሕ ሰማያዊ ኣይወሓጠለይን ነይሩ ኣነ። ከምኡ ይኮነን ነይሩ። እቲ ካልእ እኳ ደሓን ንግደፎ። እቲ ሽራራ ዝበሃል ከኣ ብመሰረቱ ከም ዝበለቶ ከኣ ዋላ ኣብቲ ጉራደ እውን፣ እቲ ጉራደ ገሊኡ ሕጂ ገልባድ ነይሩ። ልክዕ እቲ ዓቐኑስ ፍሉጥ እዩ ነይሩ እቲ ጉራደ። ኣብ ከምዚታት ነይሩ። ኣነ ከም ርእሶም ኣብዚ ዕጉብ ኣይኮንኩን፣ ግን ስራሕ ተሰሪሑ እዩ። መልእኽቲ ከኣ ተመሓላሊፉ እዩ። ሓደ ስራሕ ተሰሪሑስ ተወንዚፉ ክቕመጥስ የብሉን። ጽቡቕ እንድሕር ንብላ ኣለና ኮይና፣ ዋላ በቲ ናትና ኮመንት ዝመጸና ርእይቶታት ናይ ህዝቢ፣ ካብዚ ዓዲ ይኹን ካብ ደገ ማለት እዩ፣ ብጣዕሚ ጽብቕቲ ስራሕ ከም ዝነበረት እዩ ዝግለጽ። ኣብ ውድድራት ክተቕርቦስ ኣለካ ነቲ ስራሕካ። እትስ ንውድድራት ሓደ ስራሕ እንድሕር ከኣ ካብ ሃገር ወጺኡ ንሃገር ወኪሉ ክወዳደር እንድሕር ደኣ ኮይኑ፣ መገምገሚኡ ኪኖቶም ተዋሳእቲ፣ እዚኣ ሕጂ ኣብ ገለ ስራሕ ተሳቲፋስ ታሪኽ ዝበለጸ ነይሩ፣ ናይ ተዋሳእቲ ብቕዓት ዝበለጸ ነይሩ፣ ሴቲንግ ኩሉ ጽቡቕ ነይሩ፣ ብሰንኪ ካሜራ ግን ኣይተዓወተት። እቲ ባህሊ ናይዚ ሕብረተሰብ፣ ኤርትራዊ ባህሊ ብኹሉ መዳያቱ ማለት እዩ። ሕጂ ንስኻ ኸኣ ብጹእ እኳ ተዘይኮነ ትሰርሖ፣ ደሓን ዝኾነ ወይ ጽቡቕ ክኾነለይ ኢልካ ኢኻ ትሰርሖ። መልሰ ግብርን እቲ ጉድለትን ከኣ ተዓዛባይ ከኣ ርእዩ ናቱ መልሲ ዝህበካ እሞ ኣረሜታኻ ከዓ ትቕበል። በዚኣ ኢና ክንከይድ ዘለና። ንሕና ብፁእ ሰሪሕና፣ ፅቡቕ ሰሪሕና ክንብል ኣይንኽእልን። ምክንያቱ ርስቲ ዓደቦ ከመይ ጌርካ ዋልታ ትኾነሉ፣ ነዚ ከመይ ጌርካ ተንፀባርቆ ብዓቕምና ጌርና ኣለና። ተዓዛባይና ከዓ ጉድለታትና ክእርመና ከዓ ከምቲ ዓንቶይ ዝገለፅክዎ ብቁኑዕ ልቢ ኢና ንፅበ ማለት እዩ። ብጣዕሚ ፅቡቕ ሓበሬታ፣ ፅቡቕ ስራሕ ኢና ርኢና፣ ብሉፅ ስራሕ ርኢና ኢና፣ ምስ ኩሉ እቲ ክንብሎ ዝፀናሕና ማለት እዩ። ሕጂ ናይ ህዝቢ ርእይቶ ኣሎ፣ ናይ ኩሉ ናይ ዳይሬክተር ርእይቶ ኣሎ፣ ናይ ሞያውያን ርእይቶ ኣሎ። ኣብ ልዕሊኡ ግን ንፉዓት ተዋሳእቲ ብሓቂ ብዘይቀልዓለም ፅቡቕ ስራሕ ርኢና ኢና። ግን ኩሉ ግዜ ስራሕካ ፅቡቕ ስራሕ ገለ ነገር ክርከቦ ከዓ ባህርያዊ እዩ። እናተመላላእኻ እናተኣራረምካ ንዝለዓለ ስራሕ ምኻዲ። ሕጂ ኣብ መወዳእታ ዝኾነ ሓሳብ ተሊኩም ናይ መወዳእታ ዕድል ንዓኹም ክበኩም፣ ኣነ ግን ወዲአ ኣለኹ። ህዝብና በዚ ኣጋጣሚ ተሓጒሱ ክኸውን ተስፋ ንገብር። ከምዚ ክግለጽ ዝጸንሐ ብተዋሳእቲ ኹን ብደረስቲ ኹን ዋላ በቶም ካልኦት ኣብዚ ምሳና ዘየለዉ ብጾትና እውን ክስራሕ ዝጸንሐ ኩሉ ክግለጽ ጸኒሑ እዩ። ዜርና ዜርና ግን እንታይ ኢና ክንብል ማለት እዩ? ኣብ መወዳእታ ብሉጽ ስራሕ ምስራሕና ኣብ ውሽጥን ኣብ ደገን ዘሎ ህዝብና በዚ ስራሕና ዕጉብ ክኸውን፣ እቲ ገለ ዝጎድለና ከዓ ባዕሉ ምልእ ከብለልና። ምክንያቱ እዚ ኩሉ ክግለጽ ዝጸንሐ፣ እዚ ኩሉ ክበሃል ዝጸንሐ ንዓኻትኩም ሒዝና ኢና ክንገብሮ ጸኒሕና ማለት እዩ። ንዓኻትኩም ጎሲና ኣይኮንናን ማለት እዩ። እንታይ ይብሉ ኣቦታት፣ እዝግሄር ሂብኒ ሓራይ ወሊድኒ በለት ጎርዞ ዓዲ ባሮ ይብሉ ኣቦታትና። እዝግሄር ሂብና ከዓ ንዓኻትኩም ኤርትራውያን ኣሕዋትና ሒዝና ነዚ ስራሕ እዚ ወፂናዮ ኣለና። ጉድለት ኣለና ከዓ ባዕልኹም ትምልኡልና፣ የቐንየልና ክብል ደሊ ብስም ብጾተይ ማለት እዩ። ሕጂ ሰብ ከምዚ ክዛረበልካ ከሎ ርእዩ ኮመንት ክበካ ከሎ ገለሲ ደስ እዩ ዝብለካ። ጽቡቕ ኮመንት ኢኻ ድበካ። ማራ ጽቡቕቲ፣ ወላ እቲ ሰራርሓ እቲ ዝነበረ ገለ መለስ ኩሉ ጽቡቕ ነይሩ ገለ ክብለካ ከሎ ከዓ ደስ ዝብለካ። በር ኣብቲ መጀመርታስ ቁሩብ ከቢዳትኒ ነይራ ንዓይ። ብዓቢ ትግሃት ሰሪሕና ኣብ መፈጸምታ ስለ ዘብጻሕናዮ ደስ ዝብለኒ። ዋጋ ናይቲ ዝሰራሕናዮ ጻዕሪ ከዓኒ ብህዝቢ ዓስቢ ረኺብና ኣሎ ክብል እኽእል እየ። ብጣዕሚ እዩ። ምክንያቱ ሓያል ስራሕ ተሰሪሑ፣ ጽቡቕ ስራሕ ተሰሪሑ ኢሉ ስለ ዘመጉስ ዘሎ ህዝቢ፣ ድሰራሕካሉ ጻዕሪ፣ ዝደኸምካሉ ከዓ ከምዚ ኢልካ ህዝቢ ደስ ኢልዎ ተቐቢልዎ ክርእየልካ ከሎ ብጣዕሚ ደስ ይብለካ። የቐንየለይ። ንኩሉ ነገር ንዓና ዝተሓባበረ ኣዝየ ዘመስግን። ሚኒስትሪ ዜና ከዓ ሙሉእነት ዘይብላ ደኣ ብምሉኦም እቶም ጠባያት ኣብቲ ዝተዋስኡ፣ ከምዚ ዓንቶ ውድሽ ዝበለቶ እንተ መጋርያ ጌርካ እንተ ገለ መስሓቐታት ገለ እናተሓወሰ ዘይተረኣየ ቂር ትብለኒ እያ። ድሕሪ ሕጂ እዚኣ ክትሕሰበላ ዘለዋ እያ። ዕድመን ጥዕናን ሃቦ ዝደራሲ፣ ከምኡ ኸዓ እዞም ብጾትና ማለት እዩ። ብምሉኦም ኣብ ዘለዉ ኣለዉ፣ ደየለዉ ኣለዉ። ክውንቲ ንክትኸውን እዛ ስራሕ ህዝቢ ኸዓ ከምዚ ዓይነት ፊልም ሪኡ ክዓግብ ኣብያታና። ምኽንያቱስ ብዝኸድናዮ ኩሉ ሰብ ሕጉስ ጥራይ ትሪኦ። በቃ ኣሕፂርኩምልና፣ ንምንታይ እዚኣ ትመስል ፊልምስ ንምንታይ ደንጊኹምና? ማለት ኣቋሪፅኩማ? ከምዚ ዓይነት እዩ እቲ መልሲ ናይ ህዝቢ ዘሎ። ኣነ ከም ዝሪኦ ዘለኹ ብዝኸድናዮ ምሕላፍ ከሊኦምና። ሕጂ ብጣዕሚ ደረስቶም ድዩ እዞም ተዋሳእቲ ዘለዉ ድዮም ደካይድዎ ነበሩ፣ ፍፅምዎ ነበሩ። እዚ ኩሉ ሃልኪ፣ እዚ ኩሉ ድኻም፣ እዚ ኩሉ ዝስራሕ ዝነበረ ህዝቢ ዜርና ዜርና ህዝብና ንክሕጎስ መጨረሻ ኸ ብምንታይ ተሓጒሱ ህዝብና? ሕድገት። ስለዚ ብዓብዩ ኣብዚ ድራማታትና ከምዚ ዓይነት ዘሐጉስ ክስራሕ ከሎ ንሕና ሕጉሳት ኢና፣ ህዝብና እውን ተሓጒሱ ክኸውን ተስፋ ገብር። ግን ሓንቲ ብዚኣ ክብሎ ዝደልስ፣ እዚ ናትና ናይ እዚኣ ስራሕ በርሀ በዓል ርስቲ ዕውት ምዃንስ ካብ ካልኦት ዝሰራሕክዎም ፊልምታት ከማንስ ብዝያዳ በቃ ሓይሊ ናቶም፣ ቀረብ ናቶም፣ ኩሉ ምሻሎ ንኽትክእሎ ንኽትወፅእ ገለስ ጋእ ደይ ይብሉ፣ ደኺምና ደይ ይብሉ። እሳቶም በቃ ክህልውልና ነይርዎም። ኩላትና ብሓንሳብ ከይናስ ናቶም ኣበርክቶ ስለ ዝዓብሲ ንሶም ተድዛረብዎ ጽቡቕ ነይሩ ይብል ኣነ። ካብ ብዙሕ ፊልምታት ብዝበለጸስ ብዙሕ ኮመንት መጺና እዩ። ናይ እዚኣ ስራሕ እዚኣ ንኩልኹም ኣብ ውሽጢ ሃገርን ኣብ ደገን ትርከቡ ህዝብና ካብ ልቢ ብሽም እዛ በርሀ በዓል ርስቲ ከመስግነኩም ይደሊ ደጋጊመ ደጊመ። የቐኔልና። ብሕጂ ከኣኒ ዝዓበየ ስራሕ ንኽንሰርሕ ናትኩም ሞራል እዩ ደስርሓና። ሞራልኩም ኣይፈለየና። የቐኔልና ክብል ይፈቱ።